كاب صمدو ندحردو تخص سمعنا نفلطينا بتግራይ نو سمعنا كوي نفلطن سالا صمدو ايو زبل زولو دكتور دورياس غدوم نو سالا حيلنا با تغارالاي سالا زنبرن سالا قلصمنان منغسنا سالا زملسنا كو ايو اوباسانجو ኦሊሴጎር ኦባሳንጆ መጽ ይዞ ለምበር መንደኽ መጽ ነይርዩ ዝብል ዘሎ ስታሊንን አንተም ሰባት ግን ነሰባይ እዚ ተአምኑ ወዲኹም ተማኸላይ መንግስት እኮ ዘእመነ ይኮነን አይተርጁ ሕጁውን ኮም እንዳበለ ዝብል ዘሎ ሃይለ ደደቢትን ኖ ሕጂ ዶክተር ደብረጽዮን ይሽውደካን ይዕሽወካን ይዘሎ ኩለነ እማን እኮ ናባኻ ደርቢ ወንዩ ዋላ በዲፕሎማሲ ዋላ በገለ ታክሊ አትወካለ እዩ ይሉ ተዛረበና ሸዊሽ ውዳሰ መቀጽልታ ዘረባ ጌሮም ዘረቡ ዘሎ ሰባትን ኣብዚ ጉዳይ እዚ ከዓ ርእይቶ ዝህቡ ዘለዉ ከም በዓል ኣይተ ዶርያስ ገዶም ሰልጠነ ግርማይ ወዘተ ዝኣመሰሉ ነዚ ጉዳያት እዚ ማለት እዩ ይዕምቕ ኣቢልና እንታይ እዩ መልእኽቱ ዶክተር አዲስ አለም ባሌማ ካብ ዝበሎ ከዓ ተበግስ ኢልና ማለት እዩ ሓደ ነገር ብዛዕባ ናይ ዕርቂ ሕብረት አፍሪካ ዝወጦኖ ማለት እዩ እንታይ ተበጽሐ እንታይ ከደ ዝብል ክንዛራረብና ማለት ስለዚ ነዚ ቻናል እዚ ሓደሽቲ ዝኾንኩም ሰባት በመልእኹም ሳብስክራይብ ብምግባር ጀምሩ ክብለኩም ይዝደሊ ወል ነባራት እንድሕርዳ ኮይንኩም ሃናጻ ይሪእቶ ዝጽሓፉለይ ዘርአይ መሐሪ እቲ ዝወለደላ ጥራይ ኮነን ጌጋ ዘሎ እሳኸ ላምዲያ ስጋብ ሰለስተ ቆልዑ ትወልድ ኣበይ ነራ እዚኣኮ ትክክል ሕቶ ሓቲተ ማለት እዩ ትክክል ከምዛ ከማይ ዝሓተተ ሕቶ ንስኻ ኣለኻ እንጀራ ዓለም ብልዕናይ ብሓቂ ማለት ዮሴፍ ዝበሃልሲ ናብ ግብፂ ናብ ፈርዖን ግብፂ ዝተሸጠ ሓደ ባርያ ማለት እዩ ወይ ከዓ ስሌብ ኣብቱ ሽዑ እዋን እታ ንግስቲ ወይ ከዓ ሰበይቲ ፈርዖን ትፈትዎሞ ንዓምሳይ ደቀስ ትብሎ እምብ ምስ በላ ሕጂ ንሳ ክዳና ቀዲዳ ብቅድሚት ያክዳና ቀዳቶ ክሕዘን ፈቲኑ ግና ምልጦ ኢላ ተእው ማለት እዩ ቶም ዳያኑ ይመስል እዩ ግን ንስኽ ሰበይቲ ንጉስ ስለዝኾንኪ እምበር እትፍርድ እኳ ሓቅ ንምዝራብ ስሕተት ኣለዎ ይብልዋ ንምንታይ ክዳንኪ ክሕዘኪ ንስኽ እንዳምለጥ ከተዝኾን ይርሲ ቅደድ ዝኽእል ብድሓሪዩ بقدمي تايم تقددني والوا مالتي حجي دما بتماساسالي اذا سبيتسي نفرد الله ولا انت نبل حافتنا عنديا او حافتنا خا زخونه ነገር አይን زاربنينا كم تستبهله مالتي يقال نسيتون مستمخاناسي اوف كورس ثلاث قول عند حردا ويلدا نسا كابتناتو زولو وصعا ابز مريت زي ودي وليد يزخد قال جن وليدا حياتهم يا تنبر سلازي يخبدي نسو خينبل جن كمزي سلاز بلا سلاز عشون نقله نو كمزي لوسي مولو شديست عامت كشوده كاي كلنيو ناتي زرباون نسخاون جن فليت كيالخا مالتي اتا وانا تخكل غيركا فليت كيالخا غوبس انجر عالم بلع زراي محاري چحامك يحسديو وي غود مكراخ بوزي حتغراي وبقى چحامات كحسو خلو اندا لايك غير ولا مالتي ولا رفائيل قعبد حنا مصخا I said it many times you never stop to amaze me كل غزي خا تدنقني بامحارኛ ታድለዋል ይብሉ ቀጽለሉ I have hyped your videos more than any other videos. Bravo. ኤርትራዊ አቦ ካብ ኤርትራዊ አቦ እዩ ኩል ግዜ ሃይፕ ይገብረልከ እነዞም ቪዲዮታትካ ስለዚህ በጣም ይቀንየለይ በጣም ክብረት ያበለይ ኩል ግዜ ይሕግዘኒ ኣብ ጎነ እዩ ማለት እዩ ይሕግዘንዎኒ ሱፐር ቴንክስ ይገዝ ወልደ ሩፋኤል ኤርትራዊ አቦ ብራቮ ክብል ገሊጽ ለሎ ማለት እዩ ይቀንየለብ ማዕረይ በጣም ክብረት ያበለይ ከወዶም ሃይለ The people of Tigray are sick and tired of hearing this. تخيمهم علو. Let them live in peace and make their own choice without interference. بزي زخوانة يخون نجارسي بسلام نخنبرس كي نفكر لهم. The main problem in Tigray is that some media outlets say whatever they want without accountability. Often for the sake of money. مخنياتو حدا ميديا تاتسي سويلوم زاربو سلازولو ايو ويكا سويلوم يزاربو سلازولو ايو كوم زخون زولو of course حقها مالت جيجا يقولن نزل زاربو ويكا اتر نزغبرو وورد قالات حلافነት زي وسد سبات እርዳ ተዛሪቦም ኮም ሃፐን ይገብሪው ግን እቲ ሽግር በመሰረቱ ስትራክቸራል ፕሮብሌም እዩ ሚዲያታት እንተ ተዛሪቦም ምናልባቱን ገለገለ ነፊሶም ይተርፉ ገለገሊኦም ካ ኤክስፖዝድ ስለዝኾኑ ካብቲ ድራማታይዝድ ኮይኑ ናብ ውግእ ዝእተወሉ ነገር አንበርቢዶሙን ከምንፋስ ከውቅዖም ዝኽእሉ ነገራት ዝተዓባዓው ዘይመስሉን ክሉ ይኽእል እዮም because ሚዲያ ኣብዘይብሉውን ጸገም ወሪድና ስለዝኾነ ማለት እዩ ሶ ሓደ ግዜ ሚዲያ ዘይብለን ዓደታት ናብ ጸገም ካኣትዋ ከለዋ ከም በዓል ኤርትራ ዝኣመሰላሲ ሚዲያ ይጸገም ዝፈጥሮ ዘሎ ምባሉን ስሕተት እዩ ታይለን ማስክ ዝበላ ነገር ያዘኪራትና ማለት እዩ ናብና ኢሎም ዓንተ ጉዳይ ንስገር
قرم أوليسيون أوباسانجو فليلو حبرة أفريقيا جمر يسعر زقبر زلو أبرشيو تهزلو هكاف بس يهزلو وعيناي كوينات ديسكليت كجبر كنكي كنسرح يزبل ماشي يزلو سلازي كابو تبقيسنا نابي كم زبط كرينا نحن هذا كل ساعة نديالوج political dialogue كفتيو أوفيسناك نحن كل ساعة دلوقتي كنا مجلس كنا وصلنا يكون عندي بالنسبة لنا وصلنا تقريبا وصلنا بمحارنا بزحنا عبدك هالو دحان بإنجليش أوت بمحارنا أوت بتقريبا أوت بخالود قانقاتات وانت توصي بزحنا كوا مالتي كمزي يحر حدا جزء بدن بك تحاسبولو زغبا غداي كمزولو يسمعني دكتور ادي سالم باليما كنغركا منالبات انت سمع خايو انت زي كوينو كن كال سبات تسمعمو وي كعلولو تسمعهم تخيلخا وي دما دحان ناتهم حسابون كون يخيلي اتي كمدي عينت عدلات انت مصنتلو قوب بالله سوا بالله هتكون زلوا مالتي قوب كتبلاسي عليك نغرا حوكا بدوكا يبلو نمنتا يبلني حدا غزم حقينا نزرارب مو اب حق مزرابنا انت يكونالو مالتي نابنت انا نعهد مخركا يكونن جن حدا غزي كنشمغل كلنا ويكا خنعرق كلنا سبات انبنبل سبات علينا ايخون نبل نبينتنا حنكون كلنا جن بخابا تعريقه بلو ነገር አሉ ኣብዚ ሰዓት እዚ ንሕና ውግእ ዘየልና እንድሕርዳ ኮይኑ ከም ዝበሉ ዊንዶው ኦፍ ኦፖርቹኒቲ ኣብዚ መጻሉ እዋን ነዚ ከምዚ ዝበለ ነገር ብትክክል ኢኻ ፎሎ አፕ ጌርካዮ ናብ ማዓልኡ ንኽተውዕሎ ትሰርሕ እምበሪ ሶይልካ መጻንሕ ግዜ እንተ ኮይኑ ኣነ ግዜ ይሽምት ኣለኹ ትብል ትኽእል ኢኻ ኣዘ ሴም ታይም ተምሳይ ገጥሚ ትብሎ ማእኸላይ መንግስቱን ግዜ ይሽምት ኣዘ ሴም ታይም መንግስት ኤርትራውን ግዜ ይሽምት ማንም ሰብሲ ግዜ እንዳሸመተ እንድሕር ዳ ኮይኑ ሞ ንተንኮል ሓስቦ እንድሕር ኮይንካ ኣይድልን ብዕቱብ እዚ ማለት እኮ ገለም ሚልዮን ሰባት እቶም فقد مكينات قفوم زلها مناسيات كو زترفومي تقول زي سلازي بانجليزኛ ጽሒፍና بقله ጽሒፍና ማለት ደኺምካ እዚ በመጽሐፍ ደኺምካ እንታይ ሰሪሓ ትበልዕ ነርካ ንሱ እንዲ ስራሕካ ናይ በሐቀ ማለት እንተ ትጽሕፍሲ 5 ግዜ 6 ግዜ ተጽሕፍ ታይ ጸገሙ ጸገም አሎ የብሉን ጽሒፍካ ኳደኳ አትሪፍካ ሰብ ኳደኳ ዝኾነ ሰበድሒንካ ሓደ ምሁር ነዲ እንተ ድሒንካ አላሲ ነዲ ተድሒንካሉ ማለት እዩ ተጠዊርዋ ብዙሕ ነገር ይሃገርካ ዘላ 5 ግዜ መጽሐፍ ካን ሴንድ መባልካ በኢንተርኔትን ከም ድኻማ ይትራዩ እዚ ጌርካ ድኺምካ እንተ ተሪፍካዮ ነዚ ነገር እዚ ሓደ ዓብይ ስራሕ እዩ ማለት ሓደ ዓብይ ለዎ እዩ ሓደ ዓብይ ሕድሪ ይሂቡካ ዘሎ ተህዝብ ማለት እዩ ሶ ኣብዚ ጉዳይ እዚ ከምስምስ ሰሓቅ ፍትሕት ሕገለ ሓደ ግዜ ክትፈልጡ ክትቆል ኣለኩም ማለት ያጸብየካ አይበላንዶ ኢልናኔርና ወዘተ ቅድም መባልካ ወይካ ቅድም መባሎም ንሳቶም ወይካ ንሳ ቅድም መባልካ አይበላንዶ ኢልናንዶ እዚኦም ትርጉም የብሎም ሓደ ሰብ ኣብርሑ እንተለኻ ኣብ ቀረባ ዘለኻ ምሰል ዝበሃል አርት ኦፍ ዘዋርውን ኮውን ይኽእል ስለዝኾነ ምናልባት ሓይሊ ዘለዎ ሰብ ሙሉእ ግዜ ብሰላም ንሰላም ንደራደር ክብል ይኽእል ሓደ ሰብ ስለዚ የብሉ ኢልካ ተኣሚንካ ሽዑ ትብልዕ ትኽእል ኢኻ ማለት እዩ ዘለዎውን ከምስል ይኽእል እዩ ኦፍ ኮርስ ዘይብሉ ኮይኑ ዘለዎውን ድማ ሱቕ ኢሉ ሓይሉ ዓቂቡ ንኻሊ ዕላማ እንተደልይዎ ማለት እዩ ንዝኻሊ ወይ ንዝሓሸ ንዓነ ተዓረቕ ክብለካ ይኽእል ኖ ንስኻ ክትኣቢ የብልካን ሽዑ ንስኻትኩምን ከም ተመሳሳሊ ሶ እዚኣ ተጠቕሙላ እታ ቻንስ እዚኣ ተዓድል እዚኣ ውሽጢ ብሃንቆታ ኣብ ጎን ሰራዊት ትግራይ እየ ዘሎ ኢሉ ብሃንቆታ ጽበየ እዩ ጉዳይ ህዝቢ ትግራይ ሒዞ ኣሎ ኢሉ ትበዓልበት እኮ እዩ ሰራዊት ትግራይ ማለት ቀደም ትግራይ ተወሪራኩም ኣሎ ሰራዊት ትግራይ ተዘይትልኮ ሎሚ ኦባሳንጆ ትግራይ ክመጽእ ነይሩ እዩ በበገሩ ኦባሳንጆ ኣብ ትግራይ ዝመጸኮ ኣብ ትግራይ ጽኑዕ ዝኾነ ሓይሊ ስለተፈጥረ እዩ ጽኑዕ ዝኾነ ፖለቲካ ፓርቲ ተፈጥሩ ጽኑዕ ዝኾነ መንግስቲ ያኔ ቶምሶን ተልዩ እኮ ምጻእ ኢሉ መንግስቲ ዘጣየሸ ሰራዊት ትግራይ ጽምዶ ዝበሃል አጠናኺሩ ጽምዶ ዝበሃል አጠናኺሩ ልዕሉ ሁሉ ክደግሞ ይዝብል ጽምዶ ዝበሃል አጠናኺሩ አውዚ ነቅብ ዘይብል ደረጃ ዝበጽሕ ሰራዊት ትግራይ ስለዘሎ ኪድያ ኺደለ ኢልዎ መጽልኝ ዝደኸመት ኮይንካ መን ዝበሃል ሽማግሌ በጸካ ዱቄት ኻይዙ ለካ ባልኩ ይራ حجب زيا ولا حنت حاسوتي بلان تا زربا زيا تخكل يا مغنياتو اندحر دا تسعيركا اندحر دا دخيمكا لعلوا ايد زي بلكا اندحر كوينو
زعرقك حيلي نابخاي مصني مخنياتو بزحجي ساعات ابزحجي غزيه ناي عالم اكايدا كمتو نري ازلنا ندحردا خوينو مزحيله تنقسقس مزحيله مزبرتع the fittest will survive you 21 كفله زبن يو كافتن 21 كفله زبن كا ناي تشارلز داروين تيوري انسعريرو زركبولو زبن سو زحيله يسعر راب زخونلو غزيه حيل زيبلكا دخوم كوينكا سلس تزاربكا غله مانم سبي سمعكاني تخكل يو كومو خوينو ون نتو ጉዳይ ዚሲ ክትቀምሉ ክትከለለኩም እዩ ሶይልካቲ ጽምዶለና ገለገለ ተብሎ ንሱ ግደፎ ደሓን መበርትዕ ተኮይንካሞ አፈራሪሕ እንድሕርዳ ከምዚ ዓይነት ዕርቅ ተምጽውን ጽቡቅ እዩ ካብኡ ዝሐልፍ ለውጥ ተኸይድኻ ማለት እዩ ካብኡ ዝሐልፍ ነገር ተምጽኢኻ እስ ኦኬ ንሕማቕ ኣይጽላእን እዩ ማለት እዩ ምክንያቱ ካብኡ ዝገደደ ውግእ ከም ዘምጽ እንደ ዝፈልጥ እንድሕርና ብተሓደ ሸነኽ እንተኸይዱ ተጠዊ ናብ ዕርቂ ዘምጽ መፈራርሕ ሓይል ኮይኑ ከምዚ ሑሕ ከይበልዓካ ንብሎ ማለት እዩ ብዝብ ገርና ነፈራርሖን ህፃን ከም ፈራሪሕ እንድሕር ናብ ሰላም መምጽኡን እኮ ሓደ ዓብይ ጥቕሚ ዘሎ እዚ ከም ታይ ዝበሃል ክትሪእዎ ይብልኩም ከም ማለት ጽምደታይ ገባሪ ወዘተ እንድሕር ፈራሪሕ ጽቡቅ እዩ ማለት ባይዘ ወይ ንሩድ ነገር كلاتكم كتقمتوا صنيعكم وعل بوريتاريا نمنت افريشكم بزحلف غيزه خمس فلت وعل بوريتاريا فريجي لا هو واحد بقال وحاب غيرا اوجع اوكي اوجع ذكركم بقى اواج غيرا فريجو الى اوجع توعل بوريتاريا مفراس كا بزح نغرات مشيو امنت ايثيوبيا اكلتشن 11 سانكشن تغير لازم نبرهم شعبيا كوسغا عجي لغسلا ايثيوبيا كن تلعلي بقى نهاتو وعل بوريتاريا بوقعي امريكا زنبرتو فرنسي ويلهم اكندخ تكبر على ويلهم ناس بتقراي كاب تقليل كصنتت زدحان انت نيرو وعل بروتري اسياسن ابن زبعاسه زفلالي انت نيرو وعل بروتري مساتهم ግን ናብ اسياس كيدوم اسياس زعززوم وعل بروتري افرسو بلو ስለዚ بلا افرسوما ناس بتقراي كاب تقليل كصنتت زدحان انت نيرو وعل بروتري هذا عبي ነገር كم ግርም እዚያስ ሕተት የብላን ናይ ሰልጠነ ዛራው ዘሎ ተኸታቲልዎ ስለ ዝኾነት ጉዳይውን በአግባቡ ይዝፈልጦ በአግባቡ ተኸታቲልዎ ሐቅን ምዝራብ እቲ ዝብሎ ዘሎ 100% ትክክልን ሐቅን እዩ ማለት ናይ ጽላኣት ተኽሲ ጠጦ ኣምባል መጀመርያ ግዜ ዝሰርሐ ውዕል እዩ ትውዕል እዚ ከዓ ዓለም በዓለማሲ ዘዘራረበ ውዕል እዩ ናተዛረብኩ ጸኒሐ ማለት እዩ ሳላ ክኢላታትን ሳላ ቋንቋ መሊኾም እንታይ ተባህለ እንታይ ተዘርበ ኢሎም ሓደ እዋንሲ ዝከረኒ መነመን ምዃኖም ቀዳማይ ሚኒስተር ነበር መለስ ዜናዊ ምንባሩ ይፈልጥ ያበረኻ እዩ ይካትዑ ነይሮም እዚኣሲ ሓረስታ እያ ትብል ንሓረስቶት ገለ ትብል መሬት እያ ትብል ኣይትብልን ገለ ኢሎም ድሕራይ ዲክሽነሪ በቃ ገለ ይእልሹ ነተቃል ማለት እዩ ምክንያቱ እታ ጽሒፎማ ዘለውን እታ ተባሂላ ዘላን ሓቢረን ይኸዳድየና ይኸዳን ንምፍላጥ ኢሎም እዮም ከምኡ ገይሮም ማለት እዩ በትሽዑ እዋን ወይ ከዓ ካሊ ኣካል ጽሓፎ እዚ ንምባል ይደሊሎም ንሓደ رديت نختنتنو كم غيرو زتنتن عقم زلو سلا بعل اي تجيتاچو رداكو ማለት ጌታቸው ረዳሲ መቃዚ ኮርዒዳ ዝተባለ ሰብአይ ማለት እዩ ኣብ ፍልጠት ድርድር ስለዚህ ብሉ ሳሉ መተው ዓዲ ዝብሉ ኖሩ ዓለብ ዓድና እዚኣቶም ዓቅም ዘለዎም ሰባት እዮም ናይ በሐቅ ማለት እዩ ክትሓዙ ነበሮም ከምዚ ጎልደን ዝበሃሉ ሰባት ጽቡቅ ዝኾነ ክእለት ዘለዎም እዮም በአግባቡ ብዘይ ምትሓዞም ብዘይ ምስናዮም ዝተፈጠረ ክፍተት ክሳብ ሕጂ ነገራት ንየብጽሕዎ ማለት እዩ ዳ ከምዚ ናይ እሳተ ገሞራ ዝክፍጠር ጎቦ ሽንጥሮ ይፍጠር ጉህሚ እንዳተፈጠረ ዝኸይዳ ማእኸል መሬት እንዳተሰንጠቀ ናይ ባዕሉ ዝኾነ ታይ ዝበሃል ዘሎ ኣብዚውን ምስንጣቅ ማለት እዩ መጽዩ ንንየ እተፈላለዩና ከዓ ናበይ እንዳስፍሑ ከይዱ ነይሩ እንዳስፍሑ ከይዱ ነይሩ ማለት እዩ ሕጂ ተኾነ ክጸብብ እንድሕር ክኢሉ በእኒ ሚኒስ ድልድል ልሕራ ተፈጢሩ ነተድልድል በአግባቡ ናይ ሙሳድ ፍጻመ ይውዕል ብሪቶሪያ ኻ ፍሉጥ ኢልና ነርና ይኮነን ንሕና ነፈጽሞ ይተዘረባ እንበር ንሕና ስለዚህ ፈጽምና እንበር ትውዕል በመሰረቱ ሐቀኛን ትክክለኛ መንባሩ ግን ውድብ ተአምን ያኮ በውሽጥ ያ ተአምን ትላፋለፍ ያ በውሽጥ ማለት እሺ ቀጥል ሃይል ሽዋ ሸገ አሁን ማህሮ ዘለና ከም ተጋሩ كنردق زلنا كاب أبي أحمد صبق نجار يتصبي خلينا زي تلمنا خوينا يكون صبق نجار زوج أصلا أنت زخونكو دبرت أنا يكونن حد زي قات جراي
انت زحتون صقم يبلنا نحنا خوينا تيندل تعبي نجر منقص تግራይ كمهاره زلوو كردو زلوو بدنبي ካብ ዜጋታቱ ወስዶ ዘለዎ ከም ዝኾነ ብልከልና አቧዕ ደስኹም ዲኹም ከተምርዎ ወይ ክብል ኸሊዩ ዝኾነ ሓደ ዓንጃል መጽዩ ወይ ከዓት ከም ናይ ካቢኔ ናይ መንግስት ትግራይ እውን ከመይ ገርና ካባኹም ክንመሃር ክብሉ ኸልዩ ናይቶ ፖዚሽን ኮጽ ኸለ ዝኾነ ትግራዋይ ካብ ሰማያት ዝነጠ መልአክ መሲሉ ይዝራአዩ ነው አሉ ዳስ ዋይ እውን ወድቕ ባይዘው ሰብ ስለዘይሰምዑ ሰብ ስለዘይዳምጹ በዋናነት ሕዚ እዛ ናይ ሰላም ጉዕዞን እዛ ናይ መኸተ ጉዕዞን ፓራሌልን ክኸዳ ዘለዎን እምበር حنت نتحنت خد قدما ونوعلو خبري ولني ترفد ططو مبال حنت نتحنتون كتقدما يبلا كلتين بارالل خدا خلالو من تاي مسيلكم تحز مسيادني هذا الربون تامغته طنكيرا سلازخدت طرحي سراوي سلتدالو طرحي ناي وسانج اي صبوحه حساباتهم لما عند حجيز تزاربوا من زرعلوا من نطبتات كلهم تخكل يوم اتمخته جن زخده بخمي مسلكا مخته منقص سلز قلبتك قلقله سلز مصح يكونن بمسرته ابز حجي ساعات كم زمسلني ناتي ابز حجي ساعات دليتات بحقتات نايت امريكا زبال عدي اللي تلبيت شيفت كويني مالتنا بزخونه ازازو يلو اي دونت نو بمنت علامه مخانو نابغص ايرترا خم زازو ግልጽ ገሪ ፍለጥዩ ማለት እዩ امس ኢትዮጵያ ኻት ከራኸሪያ ዘላ ትዝነበራ ሃንድ ወይ ከዓ ተሰማዕነት ወይ ከዓ ልብ አሜሪካ ዘለዋ ብጽሒት ናይት ፓይ ቻርት ናይ ልብ አሜሪካ ማለት እዩ ገለ ይብጽሐን ደኾን ዝብል አቡ ንኽትሻመት ትፍትናላ አብስተወሰነ እዋን ከዳ ተአገራት ዓዲ ካብዚውን ክትስእኖ ዘይትደልየ ነገር ኣለዋ ካብ ኤርትራውን ክትስእኖ ዘይትደልየ ነገር እንድሕረድ ኣለዋ ኮይኑ ክልቲኦም ናይ ምስምዕማዕን ናይ ምቅራብን ዝበሃል ከይዲ ከም ዘረድእት እዩ ምኽንያቱ ነቲ ሓደ ተቐቢላ አዛራሪባ ነቲ ሓደ ተፈንያቶሲ ኣብዚ ጉዳይ እዚ ስለዚ ንሕና ዝብልዑ ዝራእቲ ማእኸል ክንኮን የብልናን ወይ ከዓ ናይ ሸዊት ናይ መንገዲ ሸዊት ክንኮን የብልናን ንሕና ሽዑ ክንከውን ዘለና እንታይ እዩ ናብቲ ኢንክሉሲቭ ዲያሎግ ናይ ክልቲኦም ዓድታት ዘሎ ናብ ሓዲኦም ተጸምቢርና ኣቱ ስለዚ ብኡ ናይ ባዕልትና ዝኾነ ድሕንነትን ናይ ባዕልትና ዝኾነ ድሌትን ከዓ እንዳማለእና ንኸድ ማለት እዩ እዚ ተሐቀኛ ድሌት እዩ በቃ ትክክለኛ ሶ ሓይልን ተጥረኻ ገለተ በልካ በይንኻ ተኾይንካ የማነ ጸጋም ንፈልጦ እዩ ስለዚ ኣብዚ ሕጂ ሰዓት ዘድልየና ነገር እንታይ ነይሩ ውጊ የድሊ ኣየድልን ነይሩ ንሱ ኢና ኢልና ውጊ የድሊ ሕጊ ምርቃ የድሊ ነይሩ ሕጂ ንዓ ክተትዶ ከምዚ ሸምት ዶ ኣብዚ እቶ ዶ ገለገለ ንሱ ኣይኮነን ዘድሊ ተኸተተ እቲ ሓይሊ ሰራዊት ኮይኑ ቅጽል ዝደሊ ኣብ ይኸትት ተዘይ ኮይኑ ግን ተኣንጻር ማለት ጸላኢና ድኽነት ይደ ይበሃል ኣይነበረን ስለዚ ኣንጻር ድኽነት ምኽታት ፍርቂ ናይቲ ሕጂ ዘሎ ጸገምና ተፈጢሩ ዘሎ ጸገም መፍትሒ እዩ ተዘባእሰና ኢላ ኣነ ዝሓስቦ ኩሉ ግዜ ስእነት እዩ መብዛሕትኦም ውግኣት ዝመፁ መብዛሕትኦም ውግኣት ኢኮኖሚያዊ ቅልውላው ብዝፈጠሮም እዮም 90 ገለ መለል ሚእታዊ ይብሉቶም ኣብ ታዓውዲ ዘጽንዑ ማለት እዩ ኮንፍሊክትን ኣብ ሪዞሉሽን ፕሮሰስን ዘጽንዑ ሰባት መብዛሕትኦም ኢኮኖሚያዊ ቅልውላው መበገሲ እዩ ዘለዎም ወይ ከዓ ምስ ኢኮኖሚ ቅልውላው ጥራሕ ዘይኮነሲ ስኬርሲቲ ኦፍ ሪሶርስ እዩ ሶርስ ኦፍ ኮንፍሊክት ዝኸውን ማለት እዩ ታዩት ሓደ ስእነት ወይ ከዓ ኮምፓቲብል ዘይኮነ ድሌት ዘይጣዓም ድሌት እንተለካ እዩ ቶም ድሌታትና እንድሕር ክነጣዓሞም ተፈቲናን ስዋብ ተገርናዮምን ኣበንካን ሃባን ተመስሪቶምን ሲ ዘይጣዓም ድሌት ካብ ይመጽእ ክጣዓሙ እዮም ስለዚ ሽዑ ከዓ ንሕና ንዕወት ኢና ማለት እዩ ውግዝ ባለ ይሉ ሶ ምጽናሕ ዝመስልዎ ነገር የለ ነቕዘለይ ሰብያ ኣምኒ ኣነ እቲ ታሪኩን ፈልጦ ኢና ናይጀራውያን ብፍላይ ቢያፍራ ዝበሃል ግዛት ከምቲ ኣብዩ ዝገበሮ ዓፂዩ ሰቢቡ ሃገር ክንከውንና ዝብሉ ዜጋ እዮም ዝኾነ ዓሌት እዮም ከምዚ ብሄር እዮም ናይ ባዕሎም ብሄር እዮም ቢያፍራ ዝበሃል ኣብዩ ኣካል ናይጀርያ ገይሩ ብሓይሉ ኣቕፂልዋ ዘሎ ማለት እዩ እቲ ታሪክ እዚ ብፍላይ ጦርነት ሰዓት ብደንቢ ይዝረብ ነይሩ ድምፃውያን ይኹን ተኣሽሙ ይንገር ብዙሕ ሓደታት ሕማቕ ነገራትን ይዝረብ ነይሩ ማለት እዩ ስለዚ ማለት ነዚ ሰብ ዘድንቐሉ ሰብ ማለት ኣድናቑ ኮንካ ዝኾነ ፖለቲሻን ወይ ኣርቲስት ወይ ዝኾነ ፌመስ ዝኾነ ሰብ ተመፂእኮ ናይ ኣድናቖት ብዙሕ ኣሊኻ ከምኡ ከይንብሎ ክንዱ ዝኣክል ዝና ወይ ከዓ ፍልጦ ዘይብሉ እዩ እቲ ወሳንጆ ያው ትሪእና ኣለኹም ሓራይ ማለት ኣይሲ ንምንታይ ኢና ንድንቆ ንምንታይ መፀ ኣብ ዓዱን ከምዚ ዝበለ እኮ እዩ ዘለዎ ገለገለ እዩ ሓደ ግዜ ዘይንርድኦ ነገር ኣሎ ማለት እዩ ልኡኽ ፍሉይ ልኡኽ ሕብረት ኣፍሪቃ ስለ ዝኾነ እዩ ናይ ሕብረት ኣፍሪቃ ዋና ዓላማ ከዓ እቲ ደብዳቤት ናይ መጀመርያ ዝነበረ ፕሪቶሪያ ዝበሃል ዓዲ ፈርሙ ዝተባሃሉሉን ወረቐት ገለ ትሰምዖ ነርኪ ኢኻ ሲያሳ ፈርቂ ኣምፅያ ፅሒፋ ሂባቶም ፈርሙ ኢላቶም ይብል ነይሩ ይፈልጦ ይወዶ ከምኡ ከም ምዃኑ
ንክፍረም ዝገበረት እውን ብትእዛዝ ናይታ ቀይሕ ዓዲ ናታ ስለ ዝኾነ ስለዚ ናታ ልኡኽ ስለ ዝኾነ እዩ እቲ ኣባናሲ ጽልዋ ዘለዎ ሕጂ ተዓረቑ ተባሂልካ እምቢልካ ብኽብረት ያገዲፈንስ ብሕምቢጥ ከይከውን ካብ መጀመሪኡ እዩ ትዘረባ እምበሪ ኦባሳንጆ ፍሉይ መልኣኽ ካብ ሰማይ ዝወረደ ገለ ስለ ዝኾነ ኣይኮነን እቲ ፍሉይ ዝገብሮ ንሱ ትሒዝዎ ዘሎ መልእኽቲ እዩ ትሒዝዎ ዝመፀ ሜሴጅ እዩ ፍሉይ ዝገብሮ ሶ ትሒዝዎ ዝመፀ ሜሴጅ እቲ ፐርፐዝ ከም ዝበሎ እንድሕርዳ ኮይኑ ዲእስካሌት ምግባር ነገራት ዲቶሬት ከይገብሩ ምግባር ኣብ ዘለዎ ምርግጋዕ እንድሕርዳ ኮይኑ ዕላምኡ እቲ ሰብኣይ እዚ ብዝመፀሉ መንገዲ ጽቡቕ ስለ ዝኾነ ተቐቢልካ እቲ ንሕና እንደልዮ ከምኡ ምዃኑን ተደፊኡ ክቅፅል ከም ዘለዎን እኳ ደኣ ሃሪ ኣፕ ማለት ሲ ዱ ኢት ኢን ሃሪ ማለት ብሽኮላ ኢኻ ትገብሮ ዘለካ ንሕና ኣብ ጭንቀት ኢና ንርከብ ኤቭሪ ሚኒት ዊ ሳፈር ኢን ዲፕ ሆል ኢሉ መለስ ማለት እዩ ኣሕድ ደቂቃሲ ሰብ ይመውት ሰብ ይጠሚ ሰብ ይጠፍእ ትምህርቲ ይዓኑ ጥዕና ከምኡ ብኡ መጠን ዲግሬድ ይገብር ገለ ኳሊቲ እንዳቀነሰ ኣብ ዝኸደሉ ዘሎ እዋን ኣብኡ ስለ ዘለና ኣፍጥነላ ምባል ሓደ ዘረባ ኮይኑ መን ስለ ዝኾነ ኢነዚ ኣብ ዓዱኩ ከምዚ ሕጂ ንሱ መንግስቲ የለን ኣብ ዓዱ ከውን ይኽእል ግን ሕጂ ንሱ ኣብ ከም ዓይነት እንታይ ዝባሃል የለን እሞ መን ክዓርቀካ ኢኻ ደሊኻ ኣብ ዓለም እኮ ኩለንተን ሕጂ ንገብረን ዘለና ነገራት ብምልአን ኣለዋ እየን ቻይና ጉዳይ ታይዋን ኣለዋ ህንዲ ጉዳይ ማይናማር ኣለዋ እስራኤል ጉዳይ ፓለስቲን ኣለዋ ሩስያ ጉዳይ ዩክሬን ኣለዋ ትርኢ ኣለኻ ማለት እዩ ጉዳይ ክሪሚያ ኣለዋ ኣሜሪካ ጉዳይ بقدام يريخايو سلازي كم زبالة حلقلاق زيبو العادي يلن بمسورو اتساب ايزي كساب حجي نايب حق مالتيو نايب حق الساب ايزي تسلم ملاخنا نتهز بناسي ولا نخل تعمت تخون انت اي كفتر ويدونو دحرت حجي غزي زولو ناي كل تعمت عدمه اب العلم منسي وسخلو زولو تناتو كيدون تناتو دليتوني ناي ساب ايزون التحاورنت فلي لو كوين ناي ممصا غداي سلازي نحنا كمزي نزبله سب كل تعمت اب العلي منسينا عدمه زوسخه حدا سباي تخبرو يزلك امبر تاوي سلا زخونه فيمس دخاب زي بلص يمسلك ايه نادونا يدخسدلو ناي فوتو ولفتلك انا ناي زي يسدلك ندحركم مالت قلل بزوله ملكو كافي مساينا فيمس سلا زخونه يفوت احنا جي كلنا جزاتنا نملسل ساعات كلنا جزاتنا نملسل ساعات حجي بزحات صروان جزاتنا نملس تخلنا كلنا برع مزبو ناوز نور مسرع يختت اتمسب نقالس نحن هزو تግራይ ካሊ መራይ ዘለና ሰባት ይኮና ካሊ መራይ ዘለና ተጋርልቲ ይኮና نحن حورات اوروبا وعل بريطانيا 3 ዓመት ሙሉ ተጸቢናን ክሪአና ይካለን ፌደራል መንግስቱን ግዛአትና ከርከና ይካለን ስደተኛ ናውዝ ኖር ከመልሰልና ይካለን ስለዚህ ካውዝና ዓቀብቱኒ ዓለም አሎ ዝባሃል አማራጭ ብሙሉ ተጠቂምናዩ ንዓና ተኸውን ዓለም የለን እስከ ሕጂ ግዛአትና ኢድና ያዘልና ኣብ ቅልጽምና ግዛአትና ከምታን ይቀድም ሕጂ ዝነበርናያ ኣብ ቅልጽምና ግዛአትና ጽሙዶ ካብ ዝምስረት ንድሓር بمسارة صحتت يبلان سلازخونة تازربعي أنا وحبيلون كسمعة رؤية أون بوزيتيف يا جبرا مالتي تخكلني أي زمان سيد حجي خزارب كله علم تسمع دي تسمعن بفلي حيل نزيولو نزدخمة عقم نزيولو قالت تسمع لي تسمعن هاي تسمعن جنزب نزيولو تسمع لي تسمعن هاي تسمعن طبعا نزيولو تسمع لي تسمعن هاي تسمعن تزولو زولة تخكل ديو هو تخكل ديو قلنا إن السو حانت نجر اللاتو أبوشتو نش لي كنرا رد الله عند اللي عم الزحوي مالتي سمعنا نتردد أخوينو نساق أتايا كل سم مالت أنتي مالتي حيل مالت أنتي مالتي أب كل سم من أزل لا الكها كل سم مالت أنتي مالتي قال سمالت كبصر باورو تاي مالتي سلامة وقال سزبها لله برتا وقال سزبها لله عدك وقال سمالتيو زي كله قال سمالت سلازي حجي نقالس ينازلنا مالت علم زبص حنا صقم نختسمع كالايكا كم تتري إذا لها مالتيو واج إلكاكو وجء متراف وجء قالسي يكونن بايزو وجء طرح قالسي يكونن أكلني حدا قالسي إمبر قالسي وجء أيكونن وجء اتمعنا وزخونة أب قالس وش تزركب كفال وجئيو ناي قالس كفال مالتيو تايسو وجئيو برات العلك هتقبر عدك أو قالسي إخا أزبال نسو تايبهال دبلوماسيا وقالسي يكونن بوليتيكا وقالسي يكونن تايزبال نسو عدك أوي قالسي نمنتاي عدك أو زبل قصل توسي خلو
ካብቶም ካልኦት ናይ ዓይነት ቃልስታት ንምፍላይ ማለት እዩ ካሊኻ ሰላማዊ ቃልሲ ዝበሃል ኣሎ ሳልሳይ ፖለቲካዊ ቃልሲ ኣሎ ዲፕሎማሲያዊ ቃልሲ ኣሎ ኩሉ እዮም እዚኦም ማለት እዩ ስለዚ ዞም ቃልስታት ይግበሩ ድዮም ዘለው በቲ ሓደ ወገን ይግበሩ እዮም ዘለው በቲ ሓደ ወገን ግን ኣይግበሩን ዘለው እዩ ሶ ቃልሲ ዕጥቃዊ ቃልሲ ጥራሕ መሲሉ ንስምዖም ሰባት ከመይ ገርና ክነረድኦም ንኽእል ከም ዝሓወይ ዝኣመሰለ ትክክለኛ ፖዚቲቭ ዝኾነ ሓሳብ ተዛሪቡ ግን ስሕተት ዘለዎ ዕጥቃዊ ጥራሕ መሲሉ ስለ ዝተሰምዑ ብሓይሊ እንተኮይኑ ብሓይልና ንምልስ ሰበል እንተዘይ ኮይኑ ግን ቃልሲ ይግበርን ዘሎ ማለት ኣይኮነን ሰላማዊ ቃልሲ በተፈጥሩ ካብ ዕጥቃዊ ቃልሲ ፍልይ ዘብሎ ታንጅብል ዝኾነ ውፅኢት ክሳብ ተረክብ ግዜ ስለ ዝወስድ እዩ ግዜ ዝወስደሉ ምክንያት ድማ on behalf of እቲ ስሎ ዝኾነ ፕሮሰስ ተጎድኡን እናጠመዩን እናሞቱን ዝርከቡ ዜጋታት ስለ ዝህልውዎ እዩ ዕጥቃዊ ቃልሲ ድማ ሓደ እዩ ወይ ትዕኑ ወይ ትዓኑ ቶሎ ዝበለ ውፅኢት ትረክብ ኢኻ ማለት እዩ ኣብ ክንዲዚ እቲ ዝግበር ዘሎ ቃልሲ ክንድኡ ፈጣን ዲ ፈጣንን ፈጣን ኣይኮነን ሓቂ ካለኻ ማለት እዩ እቲ ትብሎ ዘለኻ ግን ዓለም ዘይተሰምዓና እንድሕር ኮይና ምቅላስ ማለት እንታይ ማለት ምዃኑ ትፈልጥ ዶ ዓለም እንድሕር ዘይሰምዓትን ዓለም የተሰምዓና ዘላይልና ወዶ ዘይተሰምዓና እንድሕር ኮይና ክትሰምዓና ኢና ሕጂ እውን ንቃለስ ዘለና እምበር ንሳት ዘይሰምዓትና መፍትሒ ይመፅን ምክንያቱ እቶም ንቃለሶም ሓይሊ ክቃለሱና እዮም ናተቃለስካ ብሓይልኻ ዝበሃል ከዓ ናብራ የለን ድሕረ ደጊም ብጣዕሚ ከቢድ ነገር እዩ ኣብ ሓይሊ ዝተመሰረተ ነገር ሲ ምናልባት ናይ ግዜ ንእሽልያት ናይ ኣዋርሓት ሽፍቲ እምበር ይጅመር ትውግእ ማለት ስለዚ ዓዲ ዘይብልና ከይንተርፍ ነዊሕ ዋላ ይኹን ዋላ መሰልከ ይኹን ለውጥ ከምፅእ ዝኽእል ነገር ክንቃለስ ኢና ንብል ኣለና እዚኣ ትበሃል ፀገም ኣብ ህዝቢ ትግራይ ብሰራዊት ኤርትራ ይበፅሕትን እቶም ኣዲስ ኣበባ ዘለዉ ግን አንጻር ህዝብ ትግራይ ዝተሰለፉ እዮም እየ ዝብል ኣነ በቃ ሰላም ድልዋት ስለ ዝኾኑ መቐጻልነት ከዓ ኩሉ ግዜ ከዓ ኣብ ኩናት ኣይትነብር ትዝሓለፈ ሓሊፉ እዩ ትዝሓለፈ ይኣኽለና ኣብ ዝሓለፈ ኩናት ብጣዕሚ ከቢድ ኪሳራ በፂሑና እዩ ስለዚ እዙይ ክቕፅል የብሉን ትዝሓለፈ ኦሬዲ ሓሊፉ እዩ ካብ ብሕዚ ግን ትርክብና እናጠናኸርና ንኺድ እዩ ትርክብ ከዓ ብዋናነት ህዝብን ህዝቢ እዩ ህዝቢ ከዓ ቅድሚ ህዝቢ እውን ኣይተባእሰን ህዝቢ እውን ኣይተባእሰን ትባእሲ እቲ ጎንፂ ትኹይናት ኣብ መንጎ ፖለቲካ ውድባት እንድሕር ከምኡ ኮይኑሲ ማለት ቅድሚ ሕጂ ዝሓለፈ ይኣኽለና ሕጂ ንበት ሕጂን ዝመፅ ዘሎ ግን ተዓሪቕና ንቐፅል እዩ ህዝብን ህዝቢ ርክብ ክቕፅል ኣለዎ ኢና ንብል ዘለና ትብል ኣለኻ ኢትዮጵያውን ትግራዋይን ህዝብን ህዝቢ ይራኸብ ድ ይራኸብን እቲ ሸፈጥ ኣውዚ እዩ ዘሎ ኢትዮጵያውን ትግራዋይን ብተመሳሳሊ ህዝብን ህዝቢ ይራኸብ እንዲ ህዝብን ህዝቢ እንተኮይኑ ህዝብን ህዝቢ ዳ ይራኸብ እንዲ ዘስየም ኮይ ሶ ትባእስ እኮ ዘሎ ኣብቲ ህዝብን ህዝቢ ብሱራ ኣይነበረን ህዝቢ ምስ ህዝቢ ይኮነ ተባእሱ ሕጂ እውን ኢትዮጵያ ይኹን ትግራዋይ ኤርትራዊ ይኹን ትግራዋይ ተባእሱሉ ምክንያት ህዝብን ህዝቢ ዘይኮነ እቶም መራሕቲ እዮም ተባእሶም በቃ ብሓፂሩ ዋላ ንስኻ እውን እስትለይቲ መሪሕነት ገለ ክትብል ከለኻ ስኢልካ ንእሽለይ ተጋእመጋእ ቢልካ ምክንያቱ ይፈልጥ እየ ኣይ ኖ ኦፍ ኮርስ ንስኻ ዝሰርሕካ ይበልፅ ማለት እዩ ንሰላም ስለ ትሰርሕ ዘላ ኢስ ኦኬ ግን ብጠቕላሉ ህዝብን ህዝቢ እዩ ትርክብ ትብል ኣለኻ ወዶ ህዝብን ህዝቢ ንሕና ከዓ ተራኺብና ኢና ኩሕጂና እምነት ህዝብን ህዝቢ ሲ መዓት ትግራዋይ ኣብ ኣዲስ ኣበባ ኣሎ መዓት ትግራዋይ ኣብ ኣዲስ ኣበባ ኣሎ ህዝብን ህዝቢ እንተኢልካ ማለት እዩ ኣብ ዝተፈላለዩ ቦታ ኣሎ ሶ ርክብ ኣለና ምስ ኤርትራ ብተመሳሳሊ ትርክብ ንሱ ክቕፅል ኣሎ ኦፍ ኮርስ ንብል ዘለና ግን ፖለቲካውያን ሓይልታት ፀገም ተምፅኡ ኣለኹም እዩ ዋላ እቲ ህዝብን ህዝቢ እንዳተራኸበ ሕጂ ንስኻትኩም ተተራኸቡ ግን ፀገም እዩ ንምንታይ ኢኹም ፀገም ተምፅኡ ማለት እዩ ምክንያቱ ኮመን ዝኾነ መሰማምዒ ነጥብ ስለዘይብልኩም መሰማምዒ ነጥብ ክበሃል እንተሎ እንታይ ማለት እዩ ዕርቂ ክበሃል ከሎ ተጎሲና ይብል ተሓደ ተኸሊፍና ይብል ዕርቂ ክበሃል ከሎ ኣብ ማእኸል ኣብዚ ፈኸራ ትሰምዕ ጽምዶ ክበሃል ከሎ ሽግሮ ኣሎ ኢሎ ኣብዚ ይፍክር ኣብኡ ተኸሊፍና ይብል እንታይ ማለት እዩ ብኻሊእ ይበሃላ እቲ ናይ ክልታኹም ነንሕድሕድ ኣውርክብ እዩ ተሓደ ነተሓደ ዘይደልዮ ዘሎ እምበር እቲ ህዝባዊ ርክብ ገለ ዝበሃል ዘሎ ኩሉ ግዜ እንዳቐፀለ ዝነበረ ጉዳይ እዩ ክቕፅል እውን እዩ ማለት እዩ ስለ ንስኻትኩም ስለ ዝተባእስኩም ወይ ከዓ ንሕና ኣነ ንስኻን ስለ ዝተባእስና ወይ ኣነ ዝኾነ ሰብ ስለ ዝተባእስና ኣይኮነን እቶም ኣዲስ ኣበባ ዘለዉ ኦፍ ኮርስ ታናታቶም ዘላ ኣድቫንቴጅን ጥቕምን እዮም ሒዞም ጠጠው ኢሎም ዘለዉ ንስኻ እውን ከምኡ ማለት እዩ ክትረኣዩ ኣይደለኹም ነንባዕልኻትኩም እንታይ ክብል ደልዩ ስለ ዝኾነ እዩ ገለ ዝብል ኮመን ዝኾነ ነጥብ እውን የብልኩም ከይትዘራረቡ ምእንታን እውን ማለት እዩ ስለዚ እንድሕር ኣብ ከምዚ ተዝየልዩ ዕርቂ ሓሶት እዩ ኣብ ከምዚ ኮንካ ትገብሮ ዕርቂ ሓሶት እዩ ምስ ሓውካ ዘይተዓረቕካሉ ዕርቂ
ምስ رحق زبل حوكا مس رحق زبل السودان ወይ ምስ ገለ ጌራት ገብሮ ጽምዶ ሓሶት እዩ ጽምዶ ቦምበሰረቱ መንግስቲ ኤርትራ ናይ ባዕሉ ዝኾነ ሕቶ ክምልስ ኣለዎ እዩ እኮ ናይ መንእስያ ተጋሩን ሓደ ማለት እዩ ንምንታይ ይልክመካ እዩ ይልክመና ቁስል እንተኾይኑ ሲ መግሊ እዩ ዘምጽ እምበር ዳሕራይሲ ጥዕና ኣይኮነን ዘምጽ ተዓብዓበ ቁስል ማለት እዩ ከይዕብዕብ እዩ ከይዕብዕብ ተዓብዒቡ እንተጸኒሑ ሽግር ይፈጥር እንታይ ዓይነት ሽግር ይፈጥር ኣሕዋትና እዮም ንቀበሎም ገለመለ እንዳተባሃለን ኣብነት ምስ ኤርትራውያን ክንዲ ዓመት ተቐሚጥና ብወገን ትግራይ ኣሕዋትና እዮም እናበለ መንግስቱን ይዛረብ ነይሩ ሰባት እውን ይዛረቡ ነይሮም ብወገን ኤርትራ ግን ዝገበርዎም ስለ ዝፈልጡ ቅድሚ ሕጂ ክሳብ ባሮንቱ ዶ ሳብ ገለ ዝበሃል ታሪክ ስለ ዝነበረ ታኾርያ ሒዞም ማጸኒሖም ነይሮም ኣፍታ ግዜ ውግእ መጽኦም ንሕና ግን ኣሕዋትና እዮም ኢልና ንሳቶም ግን ቂም ነይራቶም ሕጂ እውን ከም ብተመሳሳለሲ ኣብ ትግራዋይ ድማ ከምኣ ኣላ ከምኣ ዝበለት ነገር ኣላ ኣብ መንያ ተቂም ዘላ ኣፍቶም ዝቆተሉ ኣፍቶም ዘሳቀዩ ኣፍቶም ዝሰርቁ ኣፍቶም ዝኣሰሩ ናይ በሓቂ ተኮይኑ ካሕሳ ይግበር ዕርቂ ይግበር ይቅርታ ይተሓታተት ካብኡ ብድሕሪኡ ነገራት ይቕጽሉ ከምዚ እንድሕር ኮይኑ እኮ ዕርቂ ማንም ሰብ ይጸልኦ ሰይጣን ጥራሕ እዩ ንእሽትለይ ከብዶ ዝኽእል እሞ ናይ ሽደን ስትራቴጂ ናይ ጌታቸው ረዳ ከምዚ ኢሉ ስለ ዝሓስብ دكتور دوري كومزي لهم سلازة حاسبو كي يخري توبهايلو زقدف عرق اللي عرقي أنا تسأل أخوه تعرق جن تخكلني أن تخوينو وجا يمسن بمسارته تخكلني أزخون عرقي نوجا أيسحب وجا يمسن التعرق زي تصوم زي جن نتحدى خوري نتحدى تبر خوري تعرف فلا لا أنا كجرمي كوزلن كدمي قال ما العمد كلتشان 10 شمنت عمد همرت መንግስቲ ዓብያ ምስ መንግስቲ ብልጽግና ማለት እዩ ምስ ዶክተር አብይ ታሪቁ ተባሂሉ ናባና እንድሕር ውግእ ከፊቱ ንሕና ምስ ዓብይ ሕጂ ነዚ ምስዚ ተነጽልና ምስቲ ታሪቅና እንድሕር ዳ ትውግእ ናባና እንተ ተኸፊቱ ሲ ኣፋላላይ ስታይ ውግእ ይኮነን ያ ሞኻ ኣብ ትግራይ ይኮነን ዝግበር ዘሎ እዩ ናቲ ትሕቶ ማለት ሶ ከምዚ ከይከውን ቶም ዝተባእሱ ሓይልታት ክዕርቕ ኣለዎ ነዊሕ ዕርቂ ክትገብሩ ኣለኩም ዕርቂ ብመሰረቱ ኢንክሉሲቭ ክኾኑ ዘለዎ ዲያሎግ ክበሃል ከሎ ዘተ ክበሃል ከሎ ማእኸላዊነት ዝበሃል ነገር ኣብኡ እዩ ኣብ ዘተ እዩ ኩሉ ግዜ ዝለዓል ኢንክሉሲቭነስ ወዘተ ገለ ክበሃል ተኮይኑ ኢንተር ዲያሎግ ኣብ ክልተ ጥራሕ ዘይኮነስ ኢንትራ ክኾን ኣለዋ በዓልትና እውን ውሽጥና እውን ክህሉ ኣለዎ ማለት እዩ ስለዚ ኢንክሉሲቭነስ ዝበሃል ነገር ኩሉ ግዜ ክለዓል ተሰሚዑኹም ወይ ከዓ ምጥቕላል ሓፈሻዊ ዝኾነ ዕርቂ ክበሃል ተሰሚዑኹም ኣብ ዕርቂ እዩ ዝለዓል መብዛሕትኡ ግዜ ታይ ማለት እዩ ትርጉሙ እንድሕር ዳ ጫፍ ብጫፍ ዝኾነ ዕርቂ ትገብር ተኮይንካሲ ጸገም ከም ስለ ዝወልድ ወይ ከዓ ሽግር ስለ ዝፈጥር ማለት እዩ ነዚ ጉዳይ እዚ ከዛረበሉ ደልየ ማለት እዩ ሶ ትዕርቂ ጽቡቕ ኢኻ ትክክል ኢኻ ዘለኻ እጽለሉ ግን እንዳሓሰብካ ምሳይ ክትዋቀስ መከራ ከይትረክብ ኣሞንጎ ናይ ትግራይ ልሂቃን እዩ ነይሩ እምበር ኣብ ህዝቢ እዚ ዝበሃል ጸገም ኣይነበረን ምስ መን እዮም ጸሚዶም ምስ ፋኖ ተዋይ ፋኖ ኮር የለና ተዋይ ማለተይ ሲ በኻሊ በኋላ ምስ ዲያቆን ዳንኤል ክብረት ኮይኑሲ ምስ ፋኖ እንተጸመድናስ እንታይ ኢሉ ይዛረባሎ ዝብል እዩ ስለዚ ታይ ማለት እዩ ዝገበረኒ ያክገብር ዓደይ የጋብር እዮም ዝብሉ ወለድና ዝገበረኒ ያክገብርስ ዓደይ የጋብር ሕጂ ታይ ማለት እዩ ንሶም ስለ ዝገበርዎ ንሕና ንገብሮ ዝብል ነገር እዩ ኣባና ጸገም ፈጢሩ ዘሎ ሕጂ ንኣብነት ከምዚ ኢሎም ዝማጎት ሰባት ይሰምዕ ኣብዚዶ ምስ ዶክተር አብይ ሰርሐለውን እሞ ምስ ነብሪ ይሰርሕ ስለ ዘሎ ዝኾነ ሰብሲ ናይ ግድን ኬርካን ስኻ ምስ አንበሳ ክትሰርሐለካ እንድሕር ዳ ዝበልዑኻ ኮይኖም ክልቲኦም ነቲ ሓደ ኢልካ ከምዚ ፍቁራት ጸኒሖም ሲ ተሓደ ተመሪዑ ሰሚዓ ምስ ተፋትሑስ ንዕኡ ክሕርር ከብሉ ኤላ ዘይትፈቶ ዝነበረት ወዲ ዋላ ማለት እዩ ደው ኢላ ንዓ ትዝበልካ ንብቀዳማይ እምቢለካ ነበረ ኮነ ተዓረቕ ገለ ትብል ጓል ማለት እዩ ከምኡ ዓይነት እዩ እዚ ቆልዓ ኣይኮነን ክትጻወተሉ ዘለኩም ናታትኩም ህልኽ ኣይኮነን ነቲ ህዝቢ ዘንብሮ እቲ ናታትኩም ርድኢትን ርግዓትን እዩ ንዘይ ሕጋውነት ብዘይ ሕጋውነት ኣይትፈትሐን ኢኻ ንሕማቕ ኣካይዳ ብሕማቕ ኣካይዳ ኣይትፈትሐን ኢኻ cannot solve a problem with the steps that you have took to create that problem but is ነቲ ፕሮብሌም ነጸገም ንክትፈትሕ ዝኸድካሉ መንገዲ ተጠቂምካ ጸገምካ ኣይፍትሕዎን ወይ ከዓ ሓደ ሰብ ከምኡ ስለ ዝፈጠረ ንሳኹም ትፈጥር ማለት ኣይኮነን አንድ ስለ ዝሓዘ አንድ ትሕዝ ማለት ኣይኮነን እቲ ትክክለኛ መፍትሒ ኢልካ ዝኣመንካሎ ኢኻ ዱየል ትገብረው ኢኻ ትርዕም
بزي قصل زي حجنا أبنت نوعلو تايب لالو يقاقا يزالو دو تجري متفات اللبتي تفكر كوي تجري قداي ذول كوي ناتهم كبروا بزحلو وضري تجري قداي ذول يحاوروا له فانا سايعلمو هزوم حرام فانا كما يوم هزوم حرام حز مرجان تقبر كله مورتار انت تتكوسه مدفع تتكوسه دشكان تتكوسه فيته يون منقص على ما يتقبرن نلكو قطيلو مريسي مرجان قطيلو مرجان مريسو تواقي مريسو كو مرجان حلي مرجان حنت مرجان يتكادن يقول نيرو تخيدات له فانا زبال هزوم حرام اي فوتو هزوم حرام اي دولي هاي سلطان بحنتاينتن اجندا زحزيو كومو خنولهم سلدن هاي كونن دمت زرزر سلام تيلكاس تي بي افن تي دي افن ون كواغي يقولون مالتي كل ነገር بسلام يفتح تيلكاس عطو كتودو يلكن عطوات كتمرح يلكن تاعنتو زول خامس صره سلام ناي تግራይ مس جونوسايدر زخون حيل مصنبار حدا ነገር ኮይኑ زير تغبر يلكن ግንታም ዝገብሩ ዘለው ስምረት ዝበሃል ፓርቲ መስሪቶም ጠቅሊሎም ናይ ሰላምን ለውጥን ዝብል which is አንጻራዊ ናይ ውግእን ሁከትን ፕሮጀክት በአንጻሩ ዝኾነ ንመን እዮም ተማላቱ ኡሪኹም ዝኖርኩ ተም ዕጥቃው ቃልስ ዝመርሑ ብሙሉ ማይኖር እንደሞ አይኮነን ተም ተጋሩ ዘዕጥቁ ዘለው አፋር ንቆሽ ጋብራ ኩሎም ናይ ግንባር አዘዝተወሎም ጠቅላላ ተኸክል እዩ ናይ ሰብኣይ ዘረባ ተኸክል እዩ ኩሉ ግዜ ኸ ተኸክል ይዛረብ ሰብኣይ ዚ ማለት እዩ ዳርጋ መብዛሕቱ ግዜ ተኸክል ይዛረብ ኣብ ርዲኢት ተጠቂሞም ካብ ዝዛረቡ ሰባት ሓደ እዚ ሓውዚ እዩ ማለት እዩ ማለት ኩሉ ግዜ بسمعت زي كونس صحف خون زخل نابزيون يلو سلام دحر دات دل خوينك افتيت عطق بقى حانت نغري بقى سلام تدل خوينك ان كيز نابلكا غله بوت اندا تعطق مالتي نسو مدلاو يزبال اوف كورس جن ناي بعلون تنصال حيلي تنصار جروب كومزي ناغبركا غله اندا كرييت ناغبركا بروبليماتيك يخات بالمر بروبليم سولفر رايت بال نسخه سلازي اذا غداي زي حقو حدا بسرتهم تي بي اف نامنت حرام مريت زبالو أنا كل جزء عندي دقاقي مزاربو حرام ريت أو حرا يكون نزلو يلن سيف زون زبالي ولومن حاسوتيو لؤخاتيوم نايز خونو جروب لؤخاتيوم سلازي كومو غير كادما بقى أنا تقرايتهم تصو سلام يلن أبزي يلن بقى خمس إزغل يلن كتهم تصو تغل تاي توتال ديستربانس كتفتر تغليها كم تحجين أمنت تي دي اف حيلي خيدو محتم ناسروكو خمزي غير منقستي قالت تمنقست تخيلو ونهي سلازي تخلكو حجي زعرق مصين زلو سلازي تزغوركو ነገር ትክክል ይخብል ይخል እንዲው ድሕሪ ተወሰነ እዋን ግን እቲ ክሪኤት ዝገብሮ ዘሎ ፕሮብሌም ሱር ሰደዳዊ ጸገም ኮይኑ ሱር በቆላዊ ለውጥ ንኸይተምጽእ ዕንቅፋት ኮይኑ ንዘላለም ማሕተም እንዳተሓዳደግና ክንነብር ዝኣክል ስርዓት ተኽይሉ ይዝኸደሎ ማለት እዩ ስለዚ ከምዚ ዓይነት ነገር ታይኻ ተምጽእ ታይኻ ትገብር ዘለኻ ናይ ውግ መሬት ኢኻ ትፈጥር ዘለኻ ሲልካ ቴርሞይል ኤሪያ ንምፍጣር በቲን ግሩፕ ኮይንካ يوم 37 ዝኾኑ ዕጡቃት ሓይልታት ስኢሎም ካፕቲን እንዳመጹ ኣይፍለጡ ውጽኢት የብሎም ዓቕሚ የብሎም ግን ሓንቲ ዓዲ ንምርባሽ እኹላት ዝኾኑ ማለት እዩ ከምዚ ዝበለ ሓይሊ ፈጢርካሲ ድኹም ዘይረብሕ ዓዲ ኢኻ ትፈጥር ሰብ ሰሪሕ ንኸይበልዕ ገለገለ ከዓ በቲን መእተውን መውፅእን ተስእኖ ሌባን ተሰሪቑ መን ከም ሰርቀካ ዘይፍለጥ ይኸውን እዚ ጉዳይ እዚ ብሙልኡ ክዓርፍ እንድሕር ዳ ኮይኑ ቲፒኤፍ ታይ ማለት ሕጂ حيل سلام يلك عفر كوينكا ببرت اندحر اتفتحو صقمكا جميركا حيل سلام يكونكا من البات كم تقدم يزول نبرنا امنت نساتهم ادفانس غيروم زخونه زي كونه ነገር ከይጀምሩ መፈራርሒ ገለገም ኮምባት መግበሪ ንሱና ይመስለን ከምዝ መስለኒ ዞም አመሪሕነት ዝነበሩ ወታደራዊ ሓይልታት ብጥቅማ ጥቅሚ ተባይሶም ኣብ መወዳእታ ሰርቅዎ ነገር ኩሎም ከማቀሉ ሌባን ሽፍታን ኩሉ ግዜ ኣብ ሰሪቁ ኣብ ምቃሊ ዝበኣስ ሽዑ ተባይሶም تفرالي زي اتا حقي نسايا يزاربوا ايام زي حبن سلا زخونه خيبلو نكل ايام منبر تحده بتحده نبينو خوينو كمزي اجر وسده يبليو من دا وسيدون تنكفتي يداغونا يبل خاف زغطر مالتي خرمتي قرن تخونت لحجسي وسيدو تنحصين توسيدن ما انا دا وسيدن دا من وسادين كوي هزو كراز حتى زلوكو من وسدن توسيدن مخانن نعين تايلكات نغرن كاب كاميرا ننطفين من وسيدون اكل نكوسدا غيرون بخمي مرتعو كوف الله كاندي
تግራይ محدري نيره إلك تግራይ نيرك تفلت إخا وانا إخا من وسيدو أنتن حصاوين من سريقون تمعدن من شيطوه فرق تريليان قرشي من سريقو مانت ورق من شيطو ازي سي كندز اكل حفتات سي من يمحضرو له كحتت كلغا اكلن يمحضرو نزي ان جن سروقاتين بغمزي اسريقون من انه مسكر فردي بيت يخصصوا مالتي زيهم لياو سلو زخونو نايت زلو سراويت منقصاص حلفتو نيو صور إذا زيار سلام زغونه يكون عوض أزنبر زلو إيرتراوي ندحر نعدو حساب حجي زي كده وي ونجل تفصمي وي جنزب زي عو ترفه او إيرترا زلو منغستي عدها ايتاتوني حزبله منغستي يله با نايزيس كحسو معاتي مونتا انا مو هنغبر حاسوتو بوزيحنا ابز محبراو ميديا نزم محبراو ميديا بحاسوتو علتا خاوزو علو لحد ناتنا إلاس ملاش كالاي سولو ميديا ابو بعلو مالتي من كي اوكي من يزرخبكم كبيل نيره نو تماساسال خنف زلو نعواف بحادي وفرا زبال بحادي برا زبال حقيو زيوم مراخب يم يراخبوهم حاسوت يراخبوهم حاسوت دلل كوينو نسبات كراخب كله فلا ما يكونن نوح وان صنحي مالتيو نابنت سيطاونتي بحاسوت يم تراخيهم حقيد حجكم مالتي ازي كحسو معاتي من اسياتسي ما نمزخر كلكم يلن وي قرش سلازي يولكم وي غلا سلازي يولكم قرش زي يولم تخوينا ما ايتيوبيا خيدون تمريعم زحلف زلو تاوتي قرش سلازي يولم دي قرش سلازي يولم دان ود ممر قرش سلازي يولو بأديس أبابا غير خيدو اب تግራይ ካብ አክሱም ተመሪዕ ይኸደሉ ማለት ንምንታይ ቅርሺ ስለዚ ይውሉ ምን ዳሳፊር ሰሪዶ መንግስቲ ኢትዮጵያ እዚ ከምዚ ዝበለ ሓሶትኩምን ሸፈትኩምን ግን ተትገድፎ ጽቡቕ ቶም መናእሰያት ብሓደ ይኹን ብኻሊእ ምኽንያት ናብ ውሽጢ ዓዲ ንኸይኣቱ ዝወፅእ ሕጊ ብምልኡ ማለት እዩ ዝተገብረ ብምልኡ ሻጥርን ከምዚ ጠመንጃ ደሪኹም ከይድኩም ገለገለ ኣበይዳ ሒዞም ማረኪዮም መኸዱ ከኣስሮም ሸይጥካ ይኸይድካ ገዲፍካ ይኸይድካ ገለ እናበለ ስለ ዘንጋላትዑምን ኣብ ውሽጢ ምሳኣተው ገሊኦም ስለ ዝኣስሮምን ገለገሊኦም ኣምሊጦም ስለ ዝወፁ በዓል ኢሳያስ ሃለቃ ከምኡ ኮይኖም ነቶም ዘርእሰናይ ግርማይን من ደሰዲዱ ተመንግስትን ኩሎም እኮ ንሽለይ ቀጣቂጡ ይሰደም ዝተወሰኑ ሰባት እኮ ሰዲዱ ዘሎ እምበር ማለት እዩ ስለዚ ገና ወልኻደ ትጋገና እስር ቤት ሲ እንዳራእይዎም 20 30 ዓመት ተኣሰሩ ሰባት እናሃለው መጽዮም ዘይተኣሰሩ ለይልካ ዲኻ ገለ ንስኻ ሕጅስ ተመንግስትኩም ይብል ተመንግስቶም kom ይብል ዲይ ይብልንሲ ንስኻስ ኣብ ኤርትራ ተወልደ ዝዓበኹ ትግራዋይ ትብል ነርካ ኣብዚ በፂኻ ማለት እዩ ኣብዚ መሊስካ እውን ዓደለኒ ትብል ኢኻ بعد سلسته زيغنت نسخه منالبات انچو خلت عنديل انچو سلسته عنديل سلازخونكا طعيموكا خون يخيل نتوم كوم زول من اسيات ግን እሞ ወለዶም ንምርአይ ጸሊኦም ከመይዛ አመሰለ ሎጂክ ይዘለካ ንስኻጅ ማለት እዩ ትናትካ ሎጂክ ሆነ ይኮነ ናትካ ኢሎጂካል ሆነ ይኮነ ናብ ሎጂክ ናብ ጥቆይ ጻጋጋኒ ሓሶት እዩ ሱልና ግን ደሓን ኢሎጂካል ነው ማለት ኢሎጂካል ማናት ቀጣዕነ ትሕዘልካ ትዛረውን መዓልትና እንበሪ كخوما خاتكم زي أمثلة لكعنا نجيرنا عم مسمر كنأتوكم زلنا مالتي عم مسمر ست لبت كتب لك آيات خسته عم محدر طابعني ريلو واوي عدي جايز خونا تايم حرف مستوى المرح عندي مستوى المرح عندي عدي طابيا مالتي واي شرو تاع اي طعمني ومبر كوركيني ومبر طعم هون عندي اي لا يتسمع بيني خمو تاع تمرتي مستود اخو انا ارت كولج لا اتي سؤال هفتا يا محضري هفتا سنه محضراتي حزت اخوين مسك استمر كل تياتر خوين زعما محضر له بناي مانجمنت تايل بحال زناي تايل بحال خالي خوين زعما محضر حزي دراما دار قال صرف يابت مرحنا حلهم صوتي شنتك شني لحال لا يخلع شن واحد تمرس نعم صح كير كوتسب مرح ديالس مدرسه فرق لي لازم نسمع عينك محضر محضر كم حضر كله بقى دراما زمسل محضر اي المرح دراما زمسل محضر اي بعد ابي مو مالتي سي انا وعلي حجي انترفيو كما يغيرو خمس غور لمبر بقى اكيد اسكي سحق إذا متعلق هسه بمسرته مريحنته هو نني وعلى زخونة كايدا يدليو نني وعلى زخونة كايدا لو جن تخونن نخلو
مكرا مجبارن مس كله مريحنات كم وجله مفتان صبغي تخست እንዳገር እሙን ኩሎም በብፊልኦም በብቅጣጭኦም ከይዶም እዮም ኢንተርቪው ዝገብሩ ዘሎ ማለትዩ ሰብ ሓዳር ሰብኣይን ሰበይትን በቦይኖም ኣብ ክልተ ቻነላት እንዳኸዱ ገለ እንድሕር ዳ ኢንተርቪው ተገይሮም ከ ተሓዳር እንድ አይ ዶንት ኖ ታድራማ ከመይ ስለ ዝኾነት ያ ማለትዩ ምናልባት ኣዋጻይት ኮይና ስለ ዘይተረኸበት ገለ ክትከውን ትኽእል እያ ክሕገዝ ዘለዎም ሓደሎ ቆሊባዶ ሳምቲንግ ገለ ዝበሃል ከሓደ ወዲ ማለትዩ ብተማሳሊ ከምዚ ክንገብር ገለ ኢሉ ዳውን ክገብሮም ጀሚሮ ኣለና ዳይ ኣን ሰብስክራይብ ኣን ፎሎወር ገለ ንገብሮም ገለ ዝብል ማለትዩ ዋይ ሓደ እባ ታይ ዝበሃል ሓጋጅ ተያ ዝርአት መዲዳት ሓብ ይብሉ ወለድና እዚ ገለ ይሰውን ባ ደት ክትርጉሞ ዝደለኻየ ነገር እውን ብግልባጭ ዝትርጉም ባል ይገደይለ ኣነውን ተረድኤዮ ማለትዩ ብከምዚ ንብለኩም ክቡራት ወፍትዋት ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታተልኩም ኣብ መወዳእታ ሃናፃ ይርእቶ ናገደፍኩም ትኸዱ ንኹልኩም ማለትዩ ብጣዕሚ ይቐንየለይ ክብረት ያብለይ ክብለኩም ዝደሊ ሎዋም ቀነ ኾነልኩም ይምነ ፀጽቡቕ የስምዐና ፀጽቡቕ የስምዐና ዝብላ ዘለኹ ቃልሲ ትሰርሕላ ድሓን እዩ ንጽባሓይቱ ሕማቕ ኣየስምዐና تصبغ يسمعنا مالتيو لو أمكن أخونا لكم يزمنا تشاو good light نحن حضرت حواتي ما نستوي